ፍላይ ግን بريتوريا مسرت كيرنا نصور حمص راح كله كله بريتوريا تفرارمنا يوم فيدرال منغستي فيدرال منغست كلهم سبب سلطانات فقر خوينا لنا مالتي هنا كنو غبرو زغبنا انا كن غبر لنا نسو إرترا كم تقولكو اوفيشالي زفلت ركب انا يفلت ركبات يغوريوم زبالو حوريتات هالكن سمعي مرداتات غغله يركبي عبيت ليفل زغبر ركب يفلت سو كله حزب تግራይ አጀንዳ ወዘይ ኮነ አጋጣሚ ተጠቂሙ እዚኦም ተተቀራሪው ናስ ሓደ ነገር ክንገብርና ኢሉ ዝኣምን ሰብ ከም ዘሎ ፍልጥ ብስተወደበ መንገዲ እዮም ሰርሕዎ እሱ ኣብ ዘፀረናዮ ሰዓት ክንብሎ ድሌት ኣሎ ወገን ኤርትራውን ተሆነ ኣብዚ ከባቢ ወይ ፌደራል መንግስቲ ንኣና ተጠቂሙ ከይወቅዖም ይሰግኦም ሰሙን ይሕመቕ ይዘበቕ ስናትና ሓይሊ ይቅርታ ዝበሃል ነገር ከይበሉውን ኩሉ ፅንተት ተፈጢሩውን هنا متحجز غيركا تشيك ميت مغوار فيدرال ديليت له نزي ديليت نتقبلنا زبل وزح صمام له او وشتنون ازز بحال هايست ليفل بوزيشن زلو سب ايفلطن ግን ርክባት ናይ ምግባር ፈተነታት له انا بزفلطو እቲ هم عينت ريكلس ርክባት ህዝብ ትግራይ ሓደጋ ዘእቱ ናይ ፌደራል ኤርትራ ዝገብሮ ድሌት መማልኢ መንእሰይ ትግራይ ከህግር አይደል መንእሰይ ትግራይ መስዋዕትነት ከፍል ተኮይኑ ረብሓ ህዝብ ትግራይ ከረጋግፅ ራይ ትግራይ ብዝተኻለ መጠን ናይ ጦርነት ዓውደ ኮይናት ክትኾን ክንፈቅድ ይብልና ሶ ብወገን ከም ትበልኮ ኣነ ብዝፈልጦ በርኪ ኣነ ከም ናይ መንግስቲ ሓላፊ ብዝፈልጦ ደረጃ ምስ ኤርትራ ዝራኸብ ዓብይ ሰብ ኣሎ ኢሉ ይወስድ ኣብ ዝኾነ ናይ ፖለቲካ ስራሕ ኣለኹ ዝብል ኣብ ዝኾነ ኣጀንዳ ለነ ዝብል ግን ርክብ ተስብውልቆም ተስብገለ ይጀመርና ናወሉ ዝፍክሩ ኣሎ ከምዚ ጌርና ምስ ፋንዶባ ከምዚ ጌርና ገለ ዝብል ሰባት ኣሎ እስጌጋ እዩ ፋኖን ኤርትራን ናይ ትግራይ ሕቶ ዝምልከት ፕሪቶሪያ ዝምልከት እንታይ ፖዚሽን ምስ ቀየሩ እዮም ምስኦም ክንሰርሕ ዝብል ሕቶ ክትሓትት ኣለካ ናይ ህዝቢ ትግራይ ማእኸልካ ክትገብር ዝግበአካ ሶ ምስ ኤርትራ ከም ዓይነት ርክብ بهايست ليفل زجمر سوتليو بريتوريا ام فراس استواصل قبري انا بركب كم تقولكو انا بركب يقبرني كاب ركب حليفو جن اي تواريدنا نسرحنا بزن نجر تعبيو بريتوريا يفرس له رايت درند بريتوريا من فراسو احنا منو نجر حزبنا عرسون مخال زخلو عرس مركوسا نمرقاص بحرشا قوا توسنت من قصاص جمروا له مبزحتو مريتنا حزون او تصلا زللو هناتهم زي عينت ريكلس صراح كسرح الى زامن سوتليو جيجاي انصار حزب تግራይ ተሰለፈ አንጻር ፕሪቶሪያ ጥራሕ ዘይኮነስ አንጻር ረብሓ ህዝብ ትግራይ ተሰለፈ እዚ ማለት ምስ ኤርትራ በሃበ ተረኸበ ምስ ናይ ኤርትራ መንግስቲ ሲሆን ምስ ናይ ኤርትራ ህዝቢ ናተጋጨና ነበር ልዕል ሁሉ ግን ምስ ህዝቢ ክህሉ ርክባት ከነጠናኸር ኣለና እዚ ምዚኦም ይሕሸና ዝብል ተሓሳስባ ግን بسفحات زقنقنلهم كبابتات مالت كم نهاية تحسوا مالتي كورنر سلو سلازي أبزركوا ولا ساعات بس سوليد بزخونة درجة اللو ملكتات اللو مرداتات تراهو لهم بالجونيور ليفل زقبروا ركوات اللو بلعل درجة من قسم زي فلتو أبزركوا جد لهزب تقرأ كبال ዝኾነ ይኹን ስጉም ተወሰድ ከለሎ ጽቡቕ ፖለቲካዊ ጸገም ከጋጥም ከሎ ፖለቲካዊ ፍታሕ እዩ ዘድልዮ ኣብ ትግራይ ያጋጥሙ ዘሎ ፖለቲካዊ ቁልውላው ንምንታይ ፖለቲካዊ ፍታሕ ክግበረሉ ዘይኻለ ንምንታይ ኣዕሪ ኸቢዱ ዘሎ ምክንያቱም ፖለቲካዊ ፍታሕ እንትንብል ኣብ ትግራይ ዝሓለፉ 30 ፕሮባብሊ 50 ዓመታት ፖለቲካዊ ፍታሕ ናይ ትግራይ ምፍታሕ ማለት ኣብ ውሽጢ ትፔልፍ ዘሎ ሽግር ምፍታሕ ጥራሕ ተገይሩ ዝውሰድ ነይሩ حزن وح جزء غيرنا لنا أوش تبيلف زول شجر ولا بدليت وحلو بزخنا من قدي تهز فتح نهز بتقرأنا بوليتيكا شجر يفتح خلقت يشوتات العلم له خلقت نايلوت دليتات له صحوحت بناتي وجن بناتي إمنت حوحت جوا غيره عجورهن زول قريفو ناب سكوير 1 تموليسو كم بحدش شجرات رئيو خلقتون وسخو نبار عقم سجلوا وسخو أب تنصر حساب تمسريتو أو نايت غراي بوليتيكا أو نايت ريجن بوليتيكاون
ታራኡ ህፃውት ዘኽእሎ ምትዕራፍ ክገብር ክእለ ኣሎ እዚ ካብ ምግባር ወፃ መማረፅ የለን ጉባኤ ገይረ ኣለኹ ዝብል እውን ሓሳብ የብሉን ጉባኤ ገበርኹን ዝብል እውን ሕማቅ ይፀብቕ ሓሳብ ዘይምህላው ካብ ምቋም ሓሊፉ ንህዝቢ ትግራይ ካብዚኣ ካብቲ ኣትይዎ ዘሎ መከራ ከውፅአሉ ዝኽእል ኢሉ ዘቐመጦ ነገር የብሉን ስለዚ መለስ ሞ እዚ ሽግር እዚ ካብ ዓቕምና ላዕሊ ምዃኑ ፈሪድና ንሕወሓት ክበሃል ኣብ ሕወሓት ተፈናጨሉ ወገናት ናብ ሓደ ክምለሱ ክእሉ ናብ ሓደ ክምለሱ ግን ብሓደ ኮይኖም ህዝቢ ኣብ ልዕሊ ህዝቢ ቸቸክብሉ ክኾን ይኽእል ከም ንቡር ፖለቲካ ፓርቲ ተወዳዲሮም ዝስዕሩ ፓርቲታት ክኾኑ ይኽእል ናይ ትግራይ ፖለቲካ አንተ ወይ ዘልዕል ከለኻ ብናይ ሕወሓት ናይ ሽግር ምፍታሕ ጥራሕ ዘይውዳእ ስለ ዝኾነ ኩሎም ኣብ ትግራይ ብሓደ ካልእ መንገዲ ሕቶ ኣለና ዝብሉ ኩሎም ፓርቲታትስ ሲቪክ ኣሶሲዬሽንስ ዝርከብሉ ዓብይ ፅላል ክህሉ ክእል ኣሎ ዓብይ ፅላል ሓሳባት ንቃየረሉ ህዝቢ ትግራይ ናይ ሓሳብ ድኻ ይኾነን ናይ ኣእምሮ ድኻ ይኾነን ብዙሓት ኣሎ ነዚ ምምራሕ ሞኖፖሊ ኣለና ንብል ሰባት ኣብ ናትና ጫውጫው ተመስረተ ኣብ ናትና ምትዕራቕን ምባእስን ተመስረተ ጥራሕ ፊውቸር ዘለዎ ስለ ዝመስለና እቲ ህዝቢ ነዚ ኩሉ ዘካትት ክሳብ ሕዝቢ ፌል ዝገበርናዮ ብናተይ እምነት ኩሎም ዓይነት ተሓሳባታት ዝተኣናገድሉ ስኢሉ ንምስማዕ ጥራሕ ዘይኮነስ ኣብ ናይ ትግራይ ኣክቹዋል ፖለቲካል ምንቅስቃስ እውን ናይ ባዕሉ ፅዕንቶ ከዕርፍ ዝኽእለሉ ኣሬንጅመንት ክንፈጥር ኣለና ብናተይ እምነት ካውንስል ገለልና ዝጀመርናዮ ምንቅስቃስ ኣሎ ኣብ ቀፃሊ እውን ቀፃሊ ሰሙን ናብታ እስሙ ልዕሊ ካውንስል ክሕሰብ ክእል ኣሎ ካውንስል ኢልካ ምኽሪ ብሓደ እዝንኻ ሰሚዕኻ ብሓደ እዝንኻ ተውፅኦ ምኽሪ ዘይኮነስ ናብ ግብሪ ክውዕል ዝኽእል ኩሎም ፖለቲካዊ ሓይልታት ናይ ብሓቂ ዝተወከሉ ምዃኖም ተረዲኦም ኣሚኖም ኣብ ናይ ትግራይ ፖለቲካ ምዕራይ ናይ ባዕሉ መስተዋፅኦ ክፃወቱ ዝኽእልሉ ሓድሽ ኤንቫይሮንመንት ክንፈጥር ንኽእል ኣለና አይ ቲንክ ክሳብ ሕዚ ዘይፈታሕናሉ ምክንያት ኩሉ ኣብ ናተይን ኣብ ናይ እገለ ዝብሎ ብፃይን ምስ ናይ ጥራሕ ዝምስረት ጌርና ንወስደሉ ነዊሕ ዝፀንሐ ሕማም ስለ ዘሎ እዚ ሕማም እዚ ሕዝቢ ዘሎ ተለወጠ ኩነታት ዋላ ድሌትና ኣብ ውሽጢ ሕወሓት ዘሎ ምክፋል ኣዕሪና ፍቅሪ ብፍቅሪ ሰናያ ብሰናያ ተንኸውን እውን ስንት ምስልት ኮይንና እውን ዘይንፈትሖም ብዙሓት ሽግራት ተፈጢሮም ኣለዉ ስለዚ ኩሉ ዓቕሚ ከምቲ ናይ መናእሰይ ዝተወደበ ምንቅስቃስ ፖለቲካ ፓርቲታት ምሁራት ነጋዶ ኣብ ናይ ህዝቢ ትግራይ ፅባሕ ትርጉም ዘለዎ ታራ ክንፃወት ኢና ኢሎም ዝኣምኑ ኩሉ ዝእከብሉ ሓሳቦም ዘቕርብሉ ኣብ ናቶም ሓሳብ ምሽርሻር ተመስሪቱ ዝተነፀረ ኣንፈት ከቐምጥ ዝኽእል ሓድሽ ፖለቲካል ዲስፐንሴሽን ክፍጠር ክእል ኣሎ እሱ ካብ ምግባር ወፃኢ ካልእ መማረፂ ኣለና ኢለ ይወስደ ይቐኒለ ፅቡቅ ግዝያዊ ምምሕዳር ትግራይ ብቅድሚ ትማል መግለፂ ወፂኡ ነይሩ እሞ ኣብቲ ዘውፅኦ መግለፂ እንታይ ኢሉ ነይሩ ስምዕነት ሰላም ፕሪቶርያ ተግባራዊ ክኾን ትሕዝ ዘሎ ሰላም እውን ቀፃሊ ክኾን መንግስቲ ፌደራል ዝተማልአ ሓገዝ ክገብረሎ ዝብል ተፃሓፈ ነይሩ እሞ ዝተፈላለየ ትርጉም እውን ይወሃብ ስለ ዘሎ እዚ ማለት እንታይ ማለት እዩ መንግስቲ ፌደራል ሓገዝ ክገብረሎ ማለት ንትግራይ ዝግባእ ኩሉ ኣይንረክብን ዘለና ንትግራይ ዝግባእ ኣይንረክብን ዘለና ብናይ ባዕልና ናይ ምድርዳር ዓቕሚ ምልማስ እውን ትግራይ ኩሉ ምስ ፌደራል ዘለዋ ርክብ ኣብ ፕሪቶርያ ተመስረተ ይኹን ዳርጋ እዚ ዝበሃል ውክልና ይብላን ስለዚ ፌደራል መንግስቲ እተስ ንዳግመ ሕውየት ንካልኦት ትግራይ ዘድልይዋ ነገራት ኣብ ምሕጋዝ ሙሉእ ተሳትፎ ክገብር ክእል ኣሎ ብዘይ እግሪ ምጉታት ናይ ፕሪቶርያ ስምምዕነት ዝተጠቐሶ ነገራት ክዕወቱ ድርሻኡ ክዋፃእ ክእል ኣሎ ተፈናቀልቲ ክምለሱ ብሙሉእ ልቢ ክሳተፍ ክእል ኣሎ ካብ ወፃኢ ፌደራል መንግስቲ ሓግዘኒ ዝብሎ ሰራዊት የለን ወይ ሓግዘኒ ዝብሎ ካልእ ነገር የለን ካብ ናይ ህዝቢ ትግራይ ዓቕሚ ላዕሊ ዝኾነ ዝወፀ ነገር የለን ኣብ ውሽጥና ዘለው ዘይምርግዓት ልዕሊ ኩሉ ጀነሬትድ እዮም ዝተፈጠሩ ብናይ ባዕልና ሊደርሽፕ ሕማቕ ዝተፈጠሩ ነገራት እዮም እቲ ናይ ሊደርሽፕ ሕማቕና ንዕርየሉ ኩነታት ምስ ተፈጠረ ንኣብ ብዝኾነ ይኹን መንገዲ ካብ ወፃኢ ፌደራል መንግስቲ ከም ፌደራል መንግስቲ ከም ኣካል ናይቲ ፌደሬሽን ትግራይ ዝግባእ ነገራት ኣብ ምምላእ ግን ብዘይ እግሪ ምጉታት ሙሉእ ተሳትፎ ክገብር ክእል ኣሎ ናይ ትግራይ ጉዳይ ናይ ኢትዮጵያ ጉዳይ እዩ ኢሉ ከኣምን ክእል ኣሎ እዚ